ሰላም ክቡራት ኣሕዋተይ፣ እዛ ቪድዮ ብዛዕባ ተስፋ ማዕረ ክንደይ ኣገዳሲ ኣብ ህይወትና ምዃኑ እትሕብር ቪድዮ እያ እሞ ኩላትና ንስምዓያ። ኣብ ሓደ ገዛ ኣርባዕተ ሽምዓ ተወሊዑ ይረአ ነበረ። ኣብቲ ገዛ ሓደ ቆልዓ ኮፍ ኢሉ እናተጻወተ እንከሎ፣ እተን ኣርባዕተ ሽምዓ ነንሕድሕደን ዕላል ጀመራ። እታ ቀዳመይቲ ሽምዓ ከምዚ በለት፣ "ኣነ ንምልክት ሰላም ዝውክል እየ። እንተኾነ ኣብዚ እዋን ዝደልየኒ የለን። እቲ ምንታይ ኣብ ዓለም ካብ ደላይ ሰላም ፈታዊ ውግእ በዚሑ ኣሎ። ኣብዚ ምብርሀይ ዋጋ ዘለዎ ኣይኮነን። ካብዚ ከባቢ ክስወር ጥራይ እዩ ዘለኒ" ብምባል ብርሃና እናቐነሰት ብምኻድ ምሉእ ብምሉእ ጠፍአት። እቲ ንበይኑ ዝጻወት ዝነበረ ቆልዓ ምጥፋእ ናይታ ቀዳመይቲ ሽምዓ ኣየስተብሃለሉን። ካልኣይቲ ሽምዓ፣ "ኣነ ምልክት እምነት ዝውክል እየ። ብዙሕ እዋን እምነት ዝጎድል ኣሎ። ጥልመት እናበዝሐ ይኸይድ ኣሎ። ብኹሉ ንጥፈታት ከኣ ካብ ግዜ ናብ ግዜ እናሓመምኩ ይኸይድ ኣለኹ። ስለዚ ብርሃን እናሃብኩ ምጽንሐይ ትርጉም ዘለዎ ኣይኮነን። ኣብዚ ምህላወይ እውን መቋጽርቲ ክጽብጸብ ተዘይኮይኑ ዝጥቀስ ረብሓ ክርከበኒ ኣይክእልን እዩ። ስለዚ እንተተኣለኹ ይሓይሽ መስለኒ" ብምባል ንሳ እውን ብርሃና ኣጥፊኣ ህልም በለት። እዛ ካልኣይቲ ሽምዓ ምስ ጠፍአት እቲ ህጻን ገለ ነገር የጋጥም ከም ዘሎ ከስተብህል ከኣለ። ኣብ ዙርያኡ ዝነበረ ድምቀት ናይቲ ብርሃን ክሃስስ እውን ተዓዘበ። ግዳስ ዝገብሮ ነገር ኣይነበሮን። እንትርፎ ስቕ ኢልካ ምዕዛብን ውራይ ካልእ ንጥፈታቱ ምቕጻልን። እታ ሳልሰይቲ ሽምዓ ብወገና ብሕዙን ስምዒት ከምዚ በለት፣ "ኣነ ንምልክት ፍቕሪ ዝውክል እየ። ከምዚ ኢለ ኣነ ንበይነይ ብርሃን እናሃብኩ ክጸንሕ ሓይሊ የብለይን። ሰባት ጥቕምታተይ ሸለል እናበልዎ ይመጹ ኣለዉ። ኣብ ክንዲ ምስ ከባቢኦም ዘለዉ ሰባት ይኹን ነገራት ዝፋቐሩ ናብ ስግር ብምምዕዳው ትርጉምን ኣገዳስነትን ፍቕርን ሕውነትን ፈጺሞም ዝረስዕዎ መሲሎም ኣለዉ። ስለዚ ካብ ምስ ከምዚኦም ዓይነት ሰባት ኣብ ዝነብሩሉ ከባቢ ምንባር ምጥፋእ ይሓይሽ እዩ" ብምባል ንሳ እውን ኣሰር እተን ካልኦት ሽምዓታት ስዒባ ብርሃና ኣጥፈአት። ምጥፋእ ሳልሰይቲ ሽምዓ ኣብ ገጽ እቲ ቆልዓ ፍጹም ናይ ምድሃል ስምዒት ከንጸባርቕ ጀሚሩ ነበረ። ምኽንያቱ ኣብታ ገዛ እታ እንኮ ዝተረፈቶ ሓንቲ ሽምዓ እንተጠፊኣ ከጋጥም ዝኽእል ሃዋህው ጽቡቕ ገይሩ ስለ ዝተገንዘበ እዩ። በዚ ምኽንያት ድማ ነታ ዝተረፈቶ እንኮ ሽምዓ እናጠመተ ብሕዙን ትርኢት ክሳብ ንሳ እውን እትጠፍእ ዝዕዘባ ዝነበረ። ራብዐይትን ናይ መወዳእታን ሽምዓ ነቲ ቆልዓ እናጠመተት ከምዚ በለት፣ "ክሳብ ሕጂ ኣነ ይበርህ ስለ ዘለኹ ስኽፍ ኣይበልካ፣ ኣጆኻ ድማ። ኣነ ንምልክት ተስፋ ዝውክል እየ። ነተን ጠፊአን ዝነበራ ካልኦት ሽምዓታት እውን እንተኾነ ክንውልዐን ንኽእል ኢና።" እቲ ቆልዓ ኣብ ነፍሲ ወከፍ ምጥፋእ ናይተን ሽምዓታት ዝጃጁ ዝነበረ ገጹ ብሓጎስ ክመልእ ተራእየ። ብዘረባ ናይታ ራብዐይቲ ሽምዓ ምሉእ ተስፋ ብምሕዳር ከኣ ነተን ጠፊአን ዝነበራ ሰለስተ ሽምዓታት ሰላም፣ እምነት፣ ፍቕሪ ኣልዒሉ ወልዐን። እቲ መልኣኹ ዝሃደመ ናብ ጸልማት ክቕየር ምጥፋእ ሓንቲ ሽምዓ ጥራይ ዝጽበ ዝነበረ ገዛ ከኣ ብቕጽበት ናብ ዝነበሮ ኩነት ምሉእ ብርሃን ክመልእ ከኣለ። ናይ ተስፋ ነበልባል ካብ ህይወትና ብፍጹም ክጠፍእ የብሉን። ብገለ ምኽንያት ናይ ፍቕሪ፣ ናይ እምነት፣ ናይ ሰላም ስእነት ከጋጥመና ይኽእል እዩ። ተስፋ እንተስኢንና ግን ኩሉ ነገር ኢና ንስእን። ስለዚ ብዝኾነን ኣብ ዝኾነን ኣጋጣሚ ኣብ ህይወት ተስፋ ክንቆርጽ የብልናን። ኣብ እዋን ጸገምናን ሽግርናን እቲ ምንጪ ሓጎስናን ራእይናን ባህግናን ዝኾነ ተስፋ እንተሎ ኩሉ ግዜ ዕዉታት ኢና ዝብል እምንቶ ጥራይ ይሃልወና። እዛ ጽሕፍቲ ብበተልሄም ሰመረ ካብ ኣስመራ ዝተጻሕፈት ጽሕፍቲ እያ። ክቡራት ኣሕዋተይ፣ ጽን ኢልኩም ዝሰማዕኩምኒ ኣዝየ ዘመስግነኩም። ካልእ መዓልቲ ብኻልእ መደብ ክሳዕ ንራኸብ ጠጥዑሙ ንዓኹም። እዛ ቪድዮ ተፈቲኹማ ላይክ ግበሩ፣ ሳብስክራይብ ተዘጌርኩም ኣብ ዩቱብ ናተይ ከኣ ሳብስክራይብ ግበሩ። ካልእ መዓልቲ ብምንታይ ዓይነት መደብ ክመጽእ ከም ዘለኒ ድማ ኣብ ኮመንት ጸሓፉለይ። ጠጥዑሙ ንኹላኹም።